የልብኻ ዝሸብር ነገር እዩ ማለት እዩ ዝረአየሉ እቲ እግዚኣብሔር ኣምላክ ሕማቕ ነገር ይሓልየና። ኣብ ስደት መፂኻ ሕማቕ ነገር ምዕንቃፍ ሕማቕ እዩ። ኣካል ምጉዳል ብጣዕሚ ከቢድ እዩ። ኣነ ብጣዕሚ ካብ ዴል በልዐትኒ ቆልዓ ብጣዕሚ እያ ሓዚናትኒ። ሰላም ሰላም ክቡራት ተኸታተልተይ ከመይ ኢኹም? ደህና ዲኹም? ኩሉ ሰላም ዶ? በኣነ ኩሉ ሰላም እዩ እግዚኣብሔር ይመስገን። ከመይ ኢኹም? ደህና ዲኹም? ከመይ እንሆ ጥዕና ስራሕ? በኣነ ኩሉ ሰላም እዩ እግዚኣብሔር ይመስገን። ከመይ ኢኹም? ከመይ እንሆ ኑሮ ኩሉ ሰላም ዶ? ስደት ከመይ ይገብር ኣሎ? ብስደት እኒአኹም ኣሕዋትና እና ከመይ ኢኹም? ደህና ዲኹም? እና ታሪክ ክብለለይ እዛ ቆልዓ ብጣዕሚ እያ ሓዚናትኒ ብሓቂ ማለት እዩ። ያው ስደት ማለት ብጣዕሚ ሕማቕ እዩ። ግዜኻ ለቃፅል፣ ዕድመኻ ለቃፅል፣ ዕድመኻ ለሕጭር። ስደት ማለት ሂወትካ ለበላሽው ብዙሕ ነገር እዩ እኒሀዎ። መቸም ያው ስደተኛ ሰብ ኩሉ ሙሉእ ኣካላቱ ሕዙ ዝትመለሰ ኣይኮነይ፣ ኩሉ ሙሉእ ጥዕንኡ ሕዙ ዝትመለሰ ኣይኮነይ እና ያው ብጠቕላላ ስደት ማለት ብጣዕሚ ከቢድ እዩ ማለት እዩ። ያው እዛ ሓፍትና ምድር ኣለናያ ካብ ዓዳ ጥዑይት እያ መፃ ማለት እዩ። ኣዲስ ኣበባ ምርመራ ገብራ ኩሉ ነገር ጨራርሳ እያ መፃ ማለት እዩ። ግን ብልመፀት ግን ከምቲ ዝሓሰበቶ ነገር ኣይኮነይ ልትፀበያ ማለት እዩ። እሳ ስራሕ ክልወጥ እየ፣ ቤተሰበይ ክሕግዝ እየ፣ ወላደይ ክሕግዝ እየ፣ ክሕጉሶም እየ ብላ እያ መፃ። ግን ኣብኣ ይበፅሐቲ እታ ቆልዓ ኣካላ ጎድላና ማለት እዩ። ክልተ እግራ ብጣዕሚ እያ ተሓዝነካ ብእውነት። ኣነ ብጣዕሚ ካብ ደይ በልዓትኒ እና ድምፂ ኩና ውለዩ ወለዲ ድምፂ ኩና ጥዑይት እያ ከይዳ ጓልና ካብ ኣዲስ ኣበባ ለኩሉ ምርመራ ገብራ እያ እና ኣብዚ ማእኸል እንታይ እያ ኮይና ወዲያውን ብልበረረት እዚ ነገር ብሃመይ ኣጋጥሙ ካብ ኣዲስ ኣበባ ብሰላም በራ ምርመራ ገብራ ኩሉ ነገር ጨርሳ ምስ ኣተየት ኣብዚ ከመይ ገብራ እያ ኣብ ስደት ብልኣተየት ከመይ ገብራ እያ ልውለዩ ማለት እዩ። እና ትክክል ብጣዕሚ ከቢድ እዩ። እንታይ እያ ኮይና እንታይ እያ ገጥምዋ ኣብቲ ኣዲስ ኣበባ እንታይ እዮም ካብ ኣዲስ ኣበባ ድኡ ዝኾነ ነገር ወገኦሞኒ ወይስ ኣብዚኡ እንታይ እግዚኣብሔር ይፈልጥ። ግን ብጣዕሚ ከቢድ እዩ። ሕዚ ኣብ ሕማቕ ኩነታት እያ እድንሃ ማለት እዩ። ውይ በስመ ኣብ ከምዚ በኻለለስ ኣካል ጎድልኻስ ክሓልፈለይ ክኾነለይ ክቕየርካ ህፃን እያ ቆልዓ ንእሽተይ እያ። ያው መቸም ስደት እዚ ዓብያ ይብል ህፃና ይብል ሰብ ላትጎድእ ኢላ መፀላ ኣብዚ በቃ ትሕቲ ዕድመለ ማለት እዩ። ሕዚ ትሕቲ ዕድመለ ኣብቲ ፓስፖርት እንታይ ይገብሩ ዕድመ ወስኸን ይምዝገባ ማለት እዩ። ምክንያቱም እቲ ፓስፖርት ትሕቲ ዕድመ ስለዘይሓልፍ ዕድመን ዋላ ህፃን እናሃለያሲ ዕድመ ይውስኻሉ ማለት እዩ። እና ብጣዕሚ ከቢድ እዩ። ኣነ ብጣዕሚ ሓዚናትኒ ካብ ደይ በልዓትኒ ምስቲ ዕድመኣ ህፃን ምዃኑ ምስቲ ዘይሓሰበቶ ነገር ላጋጠማ ቀረርቦት ውላሲ ብሓቂ ብጣዕሚ ካብ ድኻ እያ ትበልዕ ማለት እዩ። እግዚኣብሔር ኣምላክ ከምዚ ነገር ይመሓረና። ኣብ ስደት ዋና ነገር ስራሕ የለይ ስራሕ ስእና ንምንታይ ኢጃዛ ከፍልና ንምንታይ ስራሕ ወፃና ብሉ ይጨናነቕ ሰብ። ግን እቲ ዋና ዝዓቢ ነገር ጥዕና እዩ። ጥዕና እንድሕር ሃልዩሲ ኩሉ ነገር ክገነነ እዩ እግዚኣብሔር ዝብሎ መዓልቲ ማለት እዩ። እና ሕዚ ሓፍትና ዝሓሰበቶ ካልእ ላጋጠማ ካልእ እዩ። ያው ደቂ ሰባት ኣሕና ብዙሕ ነገር ኢና ንሕስብ ብዙሕ ነገር ኢና ዕቅድ ነውፅእ ግን እንታይ ሃምሊ ፅበየና እንታይ ሃምሊ ያጋጥመና ግን ድሓር ኢና ነስተውዕሎ ማለት እዩ። መጀመርያ ምንም ኣይመስለና በቃ መጀመርያ ዕቅድ ኢና ነውፅእ ዳሚ እቲ ዝመፀና ነገር ግን እንድዒ ብጣዕሚ ከቢድ እዩ። ሕዚ ቆልዓስ ምስቲ ህፃን ምዃናሲ ኣብ ስደት ከምዚ ዓይነት ነገር ትገጥማሉ ብጣዕሚ ቀስምኻ እዩ ዝሰብር ማለት እዩ። ኣካል ጎድልካ ምኻድ ማለት ብጣዕሚ ኣካል ዝሃልየካ እኳ ንሲ ብጣዕሚ ንእሽተይ ነገር እንተንድሕር ናብ ስደት ብጣዕሚ እዩ ዝኸፍአና። ሙሉእ ጥዕና ሙሉእ ኣካላት ይሕዝና ማለት እዩ። እኳን ጎድልካ ከም ልብኻ ኣይትንቀሳቐስ፣ ከም ልብኻ ኣይትለዓል፣ ከም ልብኻ ኣይትሸነ፣ ከም ልብኻ ኣይትበልዕ
እና ብጣዕሚ ከቢድ እዩ። ብቻ ኣነ ምንም ካልእ ዝብሎ ነገር የብለይ። እግዚኣብሔር ኣምላክ ባዕሉ ሽሉ በቃ እንድዒ እግዚኣብሔር ምሳኣ ይኹን። ቤተሰብ ኣለ ካብ ጭንቀት ይገላግሎም። ዋላ ኣካለ ጎድላለሲ ላብ ኢዶም እንድሕር ኣትያትሎም ዓብዪ ተስፋ እዩ። ምክንያቱም ብዙሓት ሞይተንለ ብሳንዱቕ ዝከዱ ኣለው። ከምዝብላ ጎድላለ ዓይና እንድሕር ሪኦማ ብሰላም እንድሕር ኣብ ኢዳ ወለዳ ኣብ ኢድ ወለዶም ኣብ ኢድ ወለዳ እንድሕር ኣትያለ ዓብዪ ነገር እዩ ማለት እዩ። እና ብሓቂ ብጣዕሚ ልብኻ ዝሸብር ነገር እዩ ማለት እዩ። ትረላኻያስ በቃ ምስቲ ዕድማሲ ኣነስ እንድዒ እዚ ስደት ከመይ እዩ ግን ዝሓስብሉናዮ? ሕዛ ዝናስ ህፃን ቆልዓያ እንድዒ ታማይ ልበሃል። ደቂ ኣብዚ እኮ ኣላግጥኻ ድኻም ዘይብሉ በቃ ስዑድ ዓረብ ትበሃሎ እሽሊ ቁርሺ ዝሕፈስ እዩ ዝመስለሉ ትሕዚ ካብ ዓዲ ዝመፁለ ሰብ ማለት እዩ። በተለይ እዚ ገና ምንም ዘይፈልጦ ሰብ ናብ ስዑድ ዘይፈልጦ ሰብ ያው ናይ ስደት ነገር ላፈለጠ ሕማቅ ፅቡቅ ለኩሉ ነገር ርእይዎ ከይዱ እኖ ከመይ ምዃኑ ላፈለጠ እዩ ዝመፁሉ በቃ። እዚ ሕዚ ዝመፁሎ ምንም ዝፈልጦ ነገር የለ። ወጣት ህፃውንቲ ቆልዑ ላመፁ በተለይ ይጋማ ዝበሃል ዝኩላይ ገንዘብ ላወድኡ ቦታ ላሸጡ ዓዲ ላሸጡ መፁለዩ። ኣብዚ መፆም ምንም ስራሕ የለ በቃ ምንም ስራሕ የለ። እቲ ሕዚ ዘለ በቃ ፋሽን እዩ ኮይኑ እዚ ጋማ ዝበሃል ነገር ግን ዋላ ጋማ ሓዝካ ይሓዝካ እቲ ሓድሽ ስራሕ ዝተወልዕዎ እኖ ኣብ ስደት ስራሕ የለ ተባላሽዩ ነቲ ግን መን እዩ ዝርድአልና? ዝርድኦ ሰብ የለ። ዓዱ ነሱ በቃ ላብዚ ጉያ ላብዚ ጉያ ኢዳሚ ምንም ኣይርድኦ እዩ ማለት እዩ። እና ብጣዕሚ ሕማቅ ግዜ እዩ ዝነናዮ ሕዚ በተለይ ስደትና ብዙሕ ወጣት ሂወት ላቀዘፈ እዩ ማለት እዩ። እግዚኣብሔር ኣምላክ ሕማቅ ነገር ኣይሓልየና። ካብ ድንገተኛ ካብ ዘይሓሰብናዮ ነገር ካብ ኩሉስ ሙሉእ ጥዕናካ ሒዝካ ናብ ዓዲ ምእታይ ዓብዪ ሃፍቲ ዓብዪ ነገር እዩ። ምክንያቱም ዓዲ ከይድካ ላብዚ ላብዚ ትንቀሳቀስ ኢኻ ላብዚ ላብዚ ኢኻ ትሰርሕ ኢኻ። ስደት መፅኻ ክሓልፈለይ ክኾነለይ ኢኻ መፅኻ ኣካል ጎድልካ ትኸድለካ ግን ብጣዕሚ ከቢድ እዩ ማለት እዩ። ወለዲ ንባዕልካ ኣይንባዕልካ ማሓዝትካ ምስ ሰበይቲ ኮን ኣይለቶም ወለዲ ዓይኒ ውላዶም ላርእዩ እንድዒ ብእውነት ብጣዕሚ ከቢድ እዩ። ብቻ ግን ምንም ዝበሃል ነገር የለይ። ሽሎ እግዚኣብሔር ኣምላክ ባዕሉ ፅቡቅ ንፋስ ይልኣኸልና በቃ። ሕዚ ላብዚ ተኣተኻ ላብዚ ተኣተኻሲ ፅቡቅ ነገር ዘይስማዓሉ ነገር ኢና ግዜ ኢና ድነናዮ። ባዕሉ ንፋስ ይቀይረልና እግዚኣብሔር ኣምላክ ምሕረቱ ይልኣኸልና ዳሚ ናይ ስደት ነገር በተለይ ብሕዚ ሰዓት ብጣዕሚ ከቢድ እዩ ማለት እዩ። ሕዚ ሓፍትናሲ እንታይ ኮይና እቶም ሓካይም ዶም ተጋጊቦም መርፍእ ወግኦማ። ምክንያቱም ብዝሓለፈ ሓንቲ ቆልዓ ሕሙን ይብላ ሕክምና ምስ ከደት እቲ ዓይነት መርፍእ ከም ዝወግእዋ ካብ ሽምጣ ንታሕቲ ኣይንቀሳቀስ ይብሉ ማለት እዩ። ካብ ሽምጣ ንታሕቲ እቲ መርፍእ ሕሙን ይብላ ብዝከደትስ መርፍእ ብዝወግእዋ ኣብ 2 ሸለፈይ መርፍእ ወግኦም እኒኣ ኣብላ እታ ቆልዓ መርፍእ ብዝወግእዋ ግን ያው ምንቅስቃስ እያ ዝሰኣነት ማለት እዩ። እና ሕዚስ እንታይ ልባሃልና ዝሓፍትናሲ ዓመት ዕለት እንግዲህ 3 ወር ሓያ ካብ ዝመፀት ካብ ኣዲስ ኣበባ ትመፅላ ብሰላም ኣፋንዮማ ጥዑይቲ እያ ትመርምራ። ሕዚ ኣብዚ መፃሲ እንታይ እዩ ብሓደ ግዜ ከምዚ ዝኮነትሉ ምክንያት ቤተሰብ ይኹን ኩሉ ወዲ ዓዲ ስግራ ኣትይዎ እንሆ እና ሸር ገብርኩምሲ ድምፂ ጓልና ኩኑልና እዮም ዝብለዩ ማለት እዩ። እና ቆልዓ ብጣዕሚ እያ ሓዚናትኒ ካብ ድያ በላዕትኒ ብሓቂ ማለት እዩ። በቃ ትረለኽዋሲ ኣይከኣልኩይ ምስቲ ዕድማኣ ንእሽተይ ምዃና ምስቲ ስደት ምዃኑ ኣብ ወለድካ እኳ ዓንዲካ ይኹን ርሕቐት እንደይ ውጣ ውረድ እንሆ ሽኻ ምኻድ የለይ ብዙሕ ነገር ገንዘብካ ድልዮ ድጋፍ ሓገዝካ ድልያዩ ልድግፋ ሰብ ልሕዛ ሰብካ ድልያዩ። ምክንያቱም ገንዘብ ተትገነየለ እዛ ቆልዓ ብሕታ ትሳፈር ኣይትኽእል ግዴታ ሰብ ኣድልያ ኣሎ ማለት እዩ። እና እንድዒ ኣነ ብጣዕሚ ሓዘናትኒ ድና ብቻ ፈጣሪ ባዕላ እመቤታችን ባዕላ ፅላል ትኹና ብሰላም ላ ወለዳ ኢድ
ይመልሳ ታይማ ክበሃል ቃልቶም ወላድለ ካብ ክጨናንቑ ከምዚ ኩልስ ዓይኖም ናርአዩ ኣብ ባዕሎም ምስ ባዕላቶም ትኾን ጓላቶም እግዚኣብሔር ኣምላክ ይውፅሐሎም ታይማ ክበሃል እና ብጣዕሚ ከቢድ እዩ ኣሕዋተይ ማርያም ስደት ልነና ብልነናዮ ፈጣሪ ሓልየና ትልዓበይ ጥዕና ይዋት ጥዕናና ይሃበና እስኪ ብጣዕሚ ግዚኡ ሳፈርሕሎ ሎማዓንቲ ነኻ ነጋየለኻይ ኣምላክ ገጥማ ይፍለጥ ስለዚ እግዚአብሔር ኣምላክ ባዕሉ ይሓግዘና ኣሕዋተይ ማረይ ታይማ ክበሃል እና ቪድዮ ሸር ላይ ኮሜንት ናገበርኩም ኣበራትዑኒ ቤተሰብ ይኮንኩም ሰብስክራይብ ብምግባር ቤተሰብ ኹኑ ያኔለይ